بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ብዛዕባ ሙሓመድ ሰለላሁ ዐለይሂ ወሰለም መበል ካልኣይ ክፋል ክንቅጽሎ ኢና። ሕጽር ዝበለ መልእኽቲ በዚ ዘሎ ኩነታት ማለት እዩ። ከብጽሖ ዝደሊ መልእኽቲ ከዓ ኩሉ ግዜ ሰብ ሕማቕ ስለ ዝግበር ዘሎ ወይ ድማ ብዙሕ ምዕባለ ስለ ትስእ ዘሎ ንሕማቕ ንምትስሳእ ብፍጹም ኣይድገፍን እዩ። ላኪን ኩሉ ግዜ ንሕና ካብቲ ዘሎ ኩነታት ንክንመሃረሉ፣ ካልኣይ ከዓ ዱዓ ክንገብር፣ ንረቢ ክንልምን፣ ናብቲ ረቢ ዝበለና ንክንምለስ ደኣ እምበር ኣብቲ ሓዊ ተኣጎደሉ ኩሉ ግዜ መሊስካ ሓዊ ምእጓድ ጠቕሚ የብሉን፣ ንማንም ኣይጠቅምን እዩ። በቲ ሕጋዊ መንገዲ፣ በቲ ዝፍቀድ መንገዲ ከዓ ርእይቶኻ ምብጻሕ፣ ሓሳብካ ምብጻሕ ከዓ ክልኩል ስለ ዘይኮነ፣ መቸም ምስ በዓል ሓይሊ ምን እውን ክትገብር ኣይትኽእልን ኢኻ። ኣብቲ ሓይሊ ጉዳይ ስለ ዘሎ ማለት እዩ። ንሕና ሓይሊ ስጋብ ዘይሃለወና ኣብ ናይ ረቢ ሓይሊ ጥራይ ኢና ተጸጊዕና ንልምን ዘለና ማለት እዩ። ስለዚ እቲ ዲንና ከዓ ስለ ዝነግረና ብዙሕ ሽግር ክበጽሓኩም ይኽእል እዩ ስለ ዝበለና ኩሉ ግዜ ተዘጋጂና ዝኾነ ሽግር ክንጽበ ከም ዘለና ጥራይ ኣነ ዝርዳእ ማለት እዩ። ንምንታይ ኩሉ ናይ ኣንብያታት ኣብ ቁርኣን ኣቐሚጡልና ዘሎ ስቕ ኢሉ ተረት ተረት ወይ ድማ ሕካያ መደቀሲ ኣይኮነን ተነጊርና። ኩሎም ኣንብያታት ኣብ ብዙሕ ሽግር ሓሊፎም፣ ካብ ኑሕ ዓለይሂ ሰላም ጀሚሩ ኣንቱም ንዑ ግደፉ ንረቢ ንገዛእ ናይ ረቢ ባራዩ ንኹን ኢሉ ክልምን ከሎ ክንደይ ሽግር ከም ዝበጽሐስ ኩላትናስ ንፈልጥ ኢና ኣብቲ ታሪኽ ማለት እዩ። ዓፎን። ስለዚ ከምኡ ስለ ዝኾነ ንሕና ከዓ በቲ ዓቕምና ዘለና፣ ዱዓ ንባዕሉ ሓያል ማክት እዩ፣ ሓያል መሳርያ እዩ። ዱዓ ንረቢ ምልማንሲ፣ ንሕና እንድሕር ፍዕልን ናብ ረቢ ቀረባ ኣለና እንድሕር ኮይንና ረብል ዓለሚን ከማነይ ክሰምዓና ይኽእል እዩ። ትድውል ኣለኹ ምናልባት ናብዚ፣ ናብዚ ጉዳይ ኢልኩም ዲኹም ትድውሉ ዘለኹም? እስከ ባዕለይ ክድውለልኩም። ደውሉ፣ ስራሕተ ርእይቶኹም ክትዛረቡ እንድሕር ደሊኹም ከዓኒ ደውሉ። ألو. السلام عليكم، أنا في مباشر، هل تريد أن تتكلم في موضوع الرسول صلى الله عليه وسلم؟ ብዛዕባኡ ዲኻ ክትዛረብ ደዊልካ? لا، لا، خلاص، أنا مشغول اليوم، مرة ثانية. بارك الله فيك. الله يحفظك. طيب፣ ናብኡ ይኮነን ደዊሉ፣ እንድሕር ኣለኹም ኮንኩም ክትድውሉ ትኽእሉ ኢኹም። ብዛዕባ ሓሳብኩም ዘሎ ስምዒትኩም ክትገልጹ እንድሕር ኮንኩም። بارك الله فيك أخي الكريم. السلام عليكم. ኦኬ፣ ካልእ ጉዳይ ምስ ደወሉ እዮም። طيب፣ ስለዚ ንሕና ንትምህርቲ ንኽንመሃረሉ እዩ እቲ ሓሳብ ማለት እዩ። በቲ ዘለና ስምዒት ክንገልጽ ሓደ፣ ካልኣይ ከዓ ከምዚ ሕጂ ክርኢ ጸኒሐ ኣብ መስጊድ፣ ኣብ መሳጊድ ከምቲ ዓንተቦ ዝበልኹም መዛጊድ ዳርጋ 73 ዝኾኑ መሳጊድ ዓጽዮም ኣብ ፈረንሳይ። ኣብ መሳጊድ ኣትዮም እውን ብዙሕ ግፍዕታት ይገብሩ ኣለዉ። ብዙሕ ሰብ የሰራጭዎ ኣለዉ። ረቢ ይኹን ምስኦም፣ እንታይ ክንብል ኮይና? ረቢ ይኹን ምስኦም ትኸዋኒ ጎይታ፣ ወላ ሓንቲ ክንብል ኣይንኽእልን ኢና። ስለዚ نسأل الله سبحانه وتعالى ንዓኣቶም ሰብሪ ክቦም፣ ትዕግስቲ ክቦም፣ ንረቢ ንልምነሎም። ሕጂ እንታይ ማለት እዩ? ከምቲ ዓንተቦ ዝበልናዮ እቲ ጽልኢ፣ እቲ ብሃይማኖት ዘሎ ጽልኢ ኣብ ተፈላለየ ዝርከብ ታሪኻዊ ዝነበረ ዝጸንሐ እዩ። ኣብ ቁርኣን ከዓ ኣቐሚጥዎ እዩ። ንምንታይ እዩ ከዓ እቲ ጽልኢ ዝመጽእ? ኩሉ ግዜ ዘይፈልጠካ፣ እቲ ትገብሮ እንድሕር ዘይርድኦ ኮይኑ ብጌጋ ክትርጉሞ ስለ ዝኽእል ብዙሕ ጽልእታት ክፍጠር ይኽእል እዩ። ድሓረይ ኣብቲ መንጎ ኖርማል ተራ ሰብ ከዓኒ ብዙሕ ግዜ ጽልኢ የለን። ኣብ ኩሉ ዓለም ጎኒ ብጎኒ ኮይኑ ሓው ንሓው ኮይኑ ኣብ ኩሉ ዝነብር ነይሩ። ሕጂ እውን ኣብ ኩሉ ዓለም ከምኡ እዩ ዝነብር። ግን እቶም ኣብ ማክት ዝርከቡ መብዛሕትኡ ግዜ እሳቶም እዮም ሰብ ኣብ ጦርነት ይእትዎ፣ ኣብ ሽግር ይእትዎ፣ ኣብ ገለ ይእትዎ እምበር ተራ ሰብ ኩሉ ሰብ ኣይደልን እዩ። ኣብ ኩሉ ቦታ ዘሎ፣ ኣብ ኩሉ ሃይማኖት ዘሎ ሰላም ኮይኑ ክነብር ጥራይ እዩ ዝደሊ። ኣብቲ እቲ ዓቕሚ ዘይብሉ ማለት እዩ፣ እቲ ምንም ክገብር ዘይክእል። እቲ በዓል ሓይሊ ግን ኩሉ ግዜ ናብቲ ይወስደካ፣ ናብቲ ይወስደካ። እሶም ከዓ እንድሕር ረብል ዓለሚን ዘየስልሖም፣ ንኩላትና ሒዞምና ኣብ ተፈላለየ ጸይቅና ናብ ተፈላለየ ሽግርን ይእትውና ማለት እዮም። ሕጂ ከምቲ ብመዓስ ዝዛረቦ ነበርኩ ዝበልኩኹም ከኣ ንሕና ኩሉ ግዜ ሲ ንምንታይ እዩ እቲ ዝበደለ ጥራይ ዝበደለ ጌርካ ክንዲ ምልዓል ሲ ንኩሉ ሰብ ኣጠቓሊልካ ብስምዒቱ ብሃገሩ ብገለ ብገለ ክትመጽእ ከለኻስ እዚ ናይ እስልምና፣ እስልምና ኣብ ቁርኣን ሓታ ወላ ነቶም ጸላእቲ ከማነይ፣ ወላ እንተጸላእኩሞም ሲ ካብቲ ሓቂ ኣይትውፁ እዩ ዝብለና። ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى ኢሉና። ዓድሊ ግበሩ፣ ሓቂ ግበሩ፣ ሓቂ ተዛረቡ፣ ዘይኮነ ኣይትዛረቡ። ክተካፍእ ኢልካ ጸላኢኻ ስቕ ኢልካ ዘይኮነ ክትዛረብ የብልካን። ስለዚ ንሕና ረሱል ሰለላሁ ዐለይሂ ወሰለም እንታይ ኢሉና መስለኩም? ትንቢት ስለ ዘለዎ፣ ናይ መጻኢ ጉዳይ ስለ ዝፈልጥ ነጊሩና ማለት እዩ። ሸር በሉለይ ለው ሰማሕቱ፣ ሸር በሉለይ እንድሕር ክኢልኩም። ኩልኹም ተኸታተልተይ ከኣ፣ ወላ ክርስትያን ኣካል ክትርድኡ ነዚ ጉዳይ እዚ ኣነ ይዕድመኩም፣ ተስፋ ይገብር። እቲ እስላማይ ብጣዕሚ ይስምዖ። ንምንታይ ሕጂ ንሕና ሲ ብዛዕባ ኢየሱስ ሕማቕ ተተዘሪቡ ሲ ኣነ ደስ ኣይብለንን። ምኽንያቱ ክቡር ነቢ እዩ፣ መልእኽቲ ሒዙ ዝመጸ ነቢ እዩ። ክርስትያን የሕምሞም እዩ እሞኒ ኣነ ብዛዕባ ኢየሱስ ሕማቕ ክዛረብ ኣለኒ ወይ ካልኦት ሕማቕ ክዛረቡ ኣለዎም፣ እዚ ፍጹም ትኽክል ኣይኮነን። ምኽንያቱ ኩሎም ኣንብያታት ናይ ይሁዳውያን ኣንብያታት፣ ናይ ክርስትያን ኣንብያታት፣ ናህና ኣንብያታት እዮም። ኩሎም ኣንብያታት ነኽብሮምን ንፈትዎምን፣ ዓቢ ክብሪ ዘለና ንኩሉ ነቢ። እምበሺ ሓንቲ ኣብ ቁርኣን ሓንቲ ኣያ ኣውፅኡ ብዛዕባ ሓደ ነቢ ሕማቕ ዝዝረብ ነገር የለን። ሓንቲ ትረኽቡን ኢኹም። ብዛዕባ ሓዲስ ረሱል ሰለላሁ ዐለይሂ ወሰለም ብዛዕባ ኩሎም ኣንብያታት ሲ ሓንቲ ነገር ሕማቕ ዝወረደ የለን ኣብ እስልምና። ንሕና ነዞም ኩሎም ኣንብያታት ቁርኣን ምስክር ምስክር እዩ ኮይንዎም። ናይ ብሓቂ ከም ዝሰርሑ፣ ናይ ብሓቂ ተኣዚዞም ከም ዝመፁ፣ ተባሃልዎ ከም ዝገበሩ፣ ጌጋታት ከም ዘይፈጸሙ። ከም ደቂ ሰባት እኮ ጌጋታት ኣይፈጸሙ ንሳቶም። ኣብ ካልእ መጻሕፍትታት ኣንብያታት ከምዚ ገይሮም፣ ከምዚ ገይሮም ክበሃል ከሎ ኣነ ከም ኣነ ብጣዕሚ እዩ ዝሕመኒ። ምኽንያቱ ኣይገበሩን ከምኡ። ግን እቲ ካልእ ሃይማኖት ዘሎ ከዓ እንድሕር ከምኡ ኢሉ ዝኣምነሉ ኮይኑ ናቱ ውሳነ እዩ፣ ናቱ ጉዳይ እዩ። ኣነ ኣብቲ ናቱ ኣትየ ንምንታይ ትብል ኣለኻ ክብል ኣይክእልን እየ። ኣነ ዘግድሰኒ ኣብቲ ናሃተይ ይፅረፉ ዶ ኣይፅረፉን። ስለዚ፣ ምሳናሲ ሰብ ክሓዝንን ክርዳእልናን እዩ ዝግባእ። መሳኪን ይውፅዑ ኣለዉ፣ መሳኪን ኣስላም ይብደሉ ኣለዉ። ኣብ ዝተፈላለየ ቦታ ኩሉ ግዜ፣ ብምንኣስን ዝመፀ ሕማቕ ነገር ኩሉ ግዜ ዝፅበዮ ሰብ እንታይ እዩ? ኣስላማይ ገይርዎ እዩ ዝፅበ። ሙሽ ዶ እቲ ካልእ ንሕና ከማን ከምኡ ንፈርሕ። እዋይ ሕጂስ ከምዚ መፅያ ሰሚዕና ኣብ ጋዜጣ ኣብ ቲቪ ወፅያ፣ እዋይ ኣስላማይ ጥራይ ከይከውን ከምኡ ምን ኩትርማ ኩሉ ግዜ ከምኡ ስለ ዝበሃል ንሕና ከማን ከምኡ ንፅበ ኮይንና። ኣይገብርን እዩ እስላማይ ኣይብድልን ማለት ኣይኮነን። ሕማቕ ኣይገብርን እዩ ኣስላማይ ማለት ኣይኮነን። መሊኦም ኣለዉ። ግን ኣስላማይ ሓደ ገይሩ ኣብ ሓደ ቦታ እሞ ኣነ ናቱ ክሕመል ኣለኒ፣ ናቱ ጌጋ ክሕመል የብለይን። ስለዚ ኩሉ ነናሃቱ ክኸውን ኣለዎ። ግን እንተኾነ ይልክመካ በለ መፅሓፍ ከም ዝበሃሎ እንድዩ፣ ኩልኻ ትልከም እንዲኻ። ግን፣ ኣለኻ ከማ እውን ገደብ ዘለዎ ደኣ ተኾነ እምበር ሱቕ ኢልካ ንኩሉ ክተሳራጩ ሕጂ፣ ሓደ ሰብ ከም ዝበልኩኹም ሓደ ሰብ ተጋግዩ ኢልካ፣ ካልእ ሓደ ሰብ ክጋገ ከሎ ግን ሓደ ዓይነት ኣይንረኣይን ኢና። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉና መስለኩም? من توجيهات المصطفى صلى الله عليه وسلم عن ثوبان مولى رسول الله صلى الله عليه وسلم قال: قال رسول الله صلى الله عليه وسلم: يوشك أن تداعى عليكم الأمم كما تداعى الأكلة إلى قصعتها. فقال قائل: ومن قلة نحن يومئذ؟ قال: بل أنتم يومئذ كثير ولكنكم غثاء كغثاء السيل. ولينزعن الله من صدور عدوكم المهابة منكم وليذيقن الله في قلوبكم الوهن. فقال قائل: يا رسول الله، وما الوهن؟ قال: حب الدنيا وكراهية الموت. أخرجه أبو داود. ስለዚ እዚ ሓዲስ እዚ እንታይ ይገልጸልና ማለት እዩ? ሓዲስ عن النبي صلى الله عليه وسلم፣ ምስ ሰሓባ ኮፍ ኢሉ ከሎ ንመጻኢ ዝኸውን ይነግሮም ነይሩ ማለት እዩ። ኣሁን ኣማርኛ ከዓ ስለ ዝጀመርናዮ ሓደ ሓደ ግዜስ ባዕለይ ኣምሓርኛ ትግርኛ ኢለ ይርስዖ። ምንድነው ያልኩት መጀመሪያ ስጀምር ማለት ነው፣ ለሁሉም ክርስቲያንም ይሁን ሙስሊምም ይሁን እኛ በነቢያችን ማንም ሰብ መጥፎ ነገር ሲናገር መጥፎ ነገር ሲለን እንደምናዝን ሰው ሊረዳልን እኔ ለወባ ነው የማቀርበው። ለምንድነው እኛ በማንም ነቢ ሌላ ነቢ የምንሰድበው ብዙ መጥፎ በትንሽም በትልቅ የምንናገረው ነቢ የለም። ለምን? የሁላችን ነቢ ስለሆኑ ማለት አንቢያቶች ስለሆኑ ማለት ነው። እና አንድ ሰው ደግሞ በሃይማኖቱ ሲመጣው በጣም ከባድ ነው። ሁላችን እናውቃለን። ማንም ሰው በሃይማኖቱ መስደብ ደስ እንደማይለው ነው። በፊት ያለፈ በትግርኛ ተናግሬያለሁ። መሰደብ እስልምና ለማንም ሃይማኖት የያዙት መስደብ ክልክል እንደሆነ ተናግሮናል ማለት ነው። አትሳደቡ ተብለናል። ስለዚህ አሁን ደግሞ በተለያየ ጊዜ እኔ አሁን 35 ዓመት ተቀምጫለሁ ስዊድን፣ ኢሮፕ ማለት ነው። ወላሂ አንድ ቀን፣ አንድ ሳምንት፣ አንድ ወር አርፎ አያውቁም በእስልምና አንድ ነገር ሳያነሱ፣ መጥፎ ነገር ሳይናገሩ፣ በጋዜጣ ሳያወጡ፣ አንድ ሰው እስልምና የሚጠላ ሳያወጡልን አንድ ቀን አርፎ አያውቁም። እኔ አንዳንድ ጊዜ እኔ እኮ ራሴ አክቲቭ ሁኜ በስዊድን ህብረተሰብ ወጥቼ በሜዲያ፣ በቲቪ፣ በምናምን እናገር ነበር። አሁን ሁሌ ሲደጋገም ግን ይሰለቻል። እኔ ራሱ ደውሎ ሲጠይቁኝ በምንድን ነው የምንነጋገረው ብዬ ስጠይቃቸው በሒጃብ ይሉኛል። በሒጃብ? አሁንም በሒጃብ ልንነጋገር? ይህን ሁሉ ዓመት እዚህ ሀገር አድርገን፣ ተነጋግረን፣ ለምን እንደምናደርግ ገልጸን፣ እንደገና አሁን ደግሞ በዛ እኔ አልፈልግም እላቸዋለሁ። ለምን? በቃ ሰው ወደፊት ነው መሄድ ያለበት እንጂ እዛ ቆይቶ በዛ በአንድ ነጥብ ሁሌ መነሳት ትክክል አይደለም። እኛ እንኳን እኛ እዚህ ረጅም ጊዜ ተቀምጠን፣ ልጆቻችን እዚህ ተወልደው አድገው የዚህ ሀገር ሆነው፣ አሁን ፈረንሳይ የሚያስፈራት ያለው ምንድን ነው? ኢሮፕ ሁሉም የሚፈራ ያለው ለምንድን ነው ታውቃላችሁ? ምክንያቱ የኢሮፕ ህዝብ በጣም ቀንሰዋል። እነሱ እኮ ሰርች አድርገው የሚያስፈራቸው ያለው ሌላ ነው። እስልምና የተስፋፋ እየሄደ ነው። የኢሮፕ ሀገር ህዝብ ደግሞ እንትን እየቀነሰ ነው። ለምንድን ነው? በራሳቸው ወንድ ለወንድ ሴት ሴት እያሉ ናቸው። ልጅ ሊወለድ አይችልም። እና በሁሉም ሀገር ደግሞ ስደተኛ እየመጣ ማለት ነው። አሁን በተለያየ ጦርነት የተነሳ ደግሞ ብዙ ስደተኛ እየመጣ ነው ወደ እነሱ ጋር፣ በራሳቸው ህግ ያደረጉት፣ በራሳቸው ጦርነት ያመጡት። ስለዚህ ፍርሃት ስላላቸው ነው። እስልምና ነገ ጠዋት እሱ ሰው እንትን ይበዛል፣ ሰው ይበዛልና ወደ ሌላ ነገር ይሆናል ብለው። እስልምና ብትጨቁነው እኮ ጠንካራ ነው የሚሆነው፣ ብትተወው ደግሞ ሰላም ነው የሚሰጥ። ትክክለኛ ሙስሊም፣ ትክክለኛ በተለያየ ቦታ የሚገቡ ሰዎች በእስልምና ክፉ አድርጉ አይላቸውም። እኛ ግን እስካሁን ድረስ ግን የነሱ አስተሳሰብ ታሪክ ለሰው እያስቀመጡለት ነው። የእስልምና ጥሩ ነገር መንፈስ ያለው ተናግሮ አያውቁም። በሜዲያቸው፣ በምናቸው፣ በሁሉም ነገር ኢላ ምን ረሒመ ረቢ። አንዳንድ ሰዎች አሉ በሜዲያው ግን አይሰሙም። እነሱ ማንም የሚሰማቸው የለም። እንደሚሰሙ ራሱ አያረጉም። ስለዚህ ያ ነው ፍርሃታቸው። ነቢ ሙሐመድ ሰለላሁ ዐለይሂ ወሰለም እኮ ወላ የነሱ አዋቂዎች፣ ፈላስፎች እነሱ ራሱ በራሳቸው መስክረዋል። ምን አይነት ሰው እንደነበረ፣ ተአምር ሰው እንደነበረ፣ ምን አይነት ጸባይ እንደነበረው። መሪ ብቻ አይደለም እኮ፣ ከሁሉ ሰው አብሮ ታች ሆኖ ነው ሰው ያስተማረ። ከነሱ ጋር ሲርባቸው እየራበው፣ ሰው ሲቸግረው እሱም የተቸገረ፣ ላይ ቁጭ ብሎ አይደለም ሰው የመራ። ማንም አያስታውሰውም ነበር እንደሱ ቢሆን። ስለዚህ ረሱል ሰለላሁ ዐለይሂ ወሰለም ለኛ ሲነግረን ነቢ ትንቢት ስላለው የሚመጣ ስለሚነግረን ምን አለ? አንድ ጊዜ አንድ ዘመን ለወደፊት ይሆናል አለ። ምንድነው? ዩሸኩ አን ተዳዓ ዐለይኩም አልኡመም። በቃ ዓለሞች በሙሉ ለናንተ በቃ እንደዚህ ጠላታቸው በእናንተ ያወጡታል። ምንድነው እንዴ? አንዴ ጅብ ፈረስ ሲያገኝ ወይ ደግሞ የሱ እንደዚህ በእንስሳ ስታዩ ማለት ነው የሚበሏት እንስሳ ሲያገኟት እንዴት ምሳሌ ሲያመጣልን ረሱል ዐለይሂ ሰለም እንደዚህ ተሰባስበው ነው የሚበሏት። አንድ ብቻው አይደለም የሚበላት፣ ሁላቸው። እና ዩሸኩ አን ተዳዓ ዐለይኩም አልኡመም ከማ ተዳዓ አልአክለተ ዐላ ቀስዓቲሃ። እንደዚህ እንደምትበላ ሁሉ አንጻርህ ይነሳል በሁሉም ዓለም። እንዴ ሰሐባዎች ደግሞ ገረማቸው። ለምንድን ነው እንደዚህ የሚሆነው? ለምንድን ነው እንደዚህ የሚሆነው? አወ ሚን ቂለቲን ነሕን፣ እኛ በዛ ሰዓት በጣም አነስተኛ ሰዎች ነን? አይ አይደለም አለ። በጣም ብዙ ናቸው። በብዛትማ አሁን እኮ እስከ 2 ሚሊዮን፣ እስከ 2 ሚሊያር ቅርብ ነው ሆነዋል። ሙስሊም በቁጥሩ ነው የሚባለው፣ የቁጥር አይደለም። ዋና ስለበዛ አይደለም። ዋና የኛ ኳሊቲ ወይ ደግሞ ኳንቲቴት፣ ኳሊቴት፣ ኳንቲቴት የሚባል አለ። የብዛት ሳይሆን የጥረት ነው። ምን አይነት ሙስሊም ነው በመሬታችን ያለ አሁን? ምን አይነት ሙስሊም ነበሩ በዛ ሰዓት? ያ ነው ዋናው። ስለዚህ أو من قلة نحن ሲሎ يومئذ بل أنتم يومئذ كثر ولكنكم غثاء كغثاء السيل። በዛ ሰዓት እናንተ ብዙ ናችሁ፣ ግን እንደዚህ እንትን አረፋ ነው የሚባል ይሄ የባህሩ የሚሰበሰበው እንደሱ ናችሁ። ምን አለ አረፋ ማለት፣ እንደዚህ የሳሙና አረፋ ይባላል አይደለም? እንደዚህ በላይ ይታያል፣ ግን እንደዚህ ይዘህ በአንድ የምታጠፋው ነው። ምንም ትርጉም የለውም። ለምንድን ነው እንደሱ የሆን? بل أنتم يومئذ كثر ولكنكم غثاء كغثاء السيل ولينزعن الله من قلوب عدوكم። ከጠላታችሁ ደግሞ በውስጣቸው ለእናንተ ምንም ፍርሃት አይኖራቸውም፣ ምንም ክብር አይኖራቸውም። የለም አሁን እንዳለ ማለት ነው። ማንም እንደሚንቀን፣ ማንም በእኛ እንደሚናገር ማለት ነው። ማንም ክብር፣ ክምለስ እየ ናብ ትግርኛ፣ በአማርኛ ልጨርሳት ብዬ ነው። ولينزعن الله من صدوركم عدوكم المهابة منكم። አያከብሯችሁም። መሃባ ምንም ዋጋ የላችሁም። وليقذفن الله في قلوبكم الوهن። በውስጣችሁ በቀልባችሁ ደግሞ ወሀን የሚባል አለ ሲለው ረሱል ዐለይሂ ሰላም ሲብልና ምን አሉ? ምንድን ነው ወሀን? ወሀንስ ምንድን ነው አሉ። وما الوهن يا رسول الله? ምንድን ነው ወሀን ማለት? አሁን ይሄ ችግር በእኛ ነው የሚከሰት ያለው። እኛ ችግራችን ሳናነሳ ሌላ ነገር ችግር አይነሳም። አላህ ሱብሓነሁ ወተዓላ ብሎናል በቁርአን إن الله لا يغير ما بقوم حتى يغيروا ما بأنفسهم። የሚቀየር ነገር የለም፣ እንዲሁም እየባሰ ነው የሚመጣ። ስለዚህ አልወሀን ብለዋል ረሱል ዐለይሂ ሰላም حب الدنيا وكراهية الموت። እናንተ ሰዎች አዱንያ ትወዳላችሁ በዛ ሰዓት፣ ሞት ደግሞ አትፈልጉም፣ ጂሃድ አትፈልጉም፣ ሞት አትፈልጉም። አዱንያ የሚወድማ እንዲሁም እንደዚህ አይነት መስማት ራሱ አይፈልግም። ስለዚህ ለዛ ምክንያት ነው እናንተ በጣም ሰነፎች ትሆናላችሁ፣ በጣም ትናቃላችሁ። ለምንድን ነው እኛ በውስጣችን ያለ ነው ረሱል ዐለይሂ ሰላም የሚነግረን የራሳችን ችግር ማወቅ አለብን። حب الدنيا وكراهية። እኛ ሁሌ ስንጣላ በመሬት እንጣላለን፣ በገንዘብ እንጣላለን፣ በሴቶች እንጣላለን፣ በምን በምን እንጣላለን። እቺ ዱንያ የማትረባ ዱንያ፣ ምንም የማንቆይባት፣ ሁላችን ወደ ቀብር የምንሄድ ለአላህ ብለን የምንኖር ብንሆን እንደዚህ አይነት ضعف እንደዚህ አይነት ስንፈት አይወርድብን ነበር። ስለዚህ ረሱል ዐለይሂ ሰላም እንደሱ ብለዋል። ስለዚህ ናብ ትግርኛ ክምለሰኩም፣ ረሱል ሰለላሁ ዐለይሂ ወሰለም እቲ ናህና ኣብ ጉድለት ኣባና እንታይ ምስ ኮነ ኢና ከምዚ ኮይና ዘለና? እንታይ ስለ ንኾንና ኢኖም ሕጂ ዓለም ምሉእ ንዓና ዝጭፍጭፈና ዘሎ? ዓለም ምሉእ ንዓና ዘካፍአና ዘሎ? ኣብ ዝኸድካዮ ቦታ ወላ ፍሬንድ ኮንካ ወላ ገለ ኮንካ ኩሉ ግዜ ሲ ኣነ ሰላማዊ እየ፣ ኣነ ወላ ሓንቲ ይገብርን እየ፣ ኣነ እኮ ጥዑይ እየ ኢልካስ ኩሉ ግዜስ ንሕና ሲ ክነርኢ ኣለና፣ ናይ ግድን ክንገልጽ ኣለና። ካልእ ሰብ እኮ ከምኡ ምግባር ኣየድልዮን። ኢላ ንሕና ኣስላም ኣብ ዝኸድናዮ ኩሉ ግዜ ምስ ተሳቐቕና፣ ኩሉ ግዜ ምስ ተሰከፍና፣ ኣብ ዓድና ድዩ ኣብ ዘይ ዓድና ድዩ ኣብ ኩሉ ምስ ተሰከፍና፣ ንምንታይ እቲ ዘሎ ስእሊ ኣብቲ ህዝቢ ንፈልጦ ኣለና። ሰብ ብምንታይ እዩ ዝጥርጥረካ? ነጊረኩም ነይረ ኣነ ሓደ እዋን ኣየር ተሰቒለ እንዳኸድኩ ኣነ ንባዕለይ ኣየር ተሰቒለ እንዳኸድኩ ሓደ ሰብኣይ ፈሪሑ ድዩ እንታይ ኮይኑ ድዩ ብጣዕሚ ዱዓ ይገብር፣ ስብሓ ይገብር፣ የንቀጥቅጥ፣ ገለ ይኸውን ገለ ይኸውን ነይሩ። ሕጂ ኣነ እንታይ ኢለ እየ ብውሽጠይ ጋና ርኢ ምስ ኣበልክዎ፣ ያ ኣላህ ያ ኣላህ ረቢ ስተረና፣ ሰብኣይ እንታይ ዝሓሰቦ ዶ ኾን ይህልዎ? ኣነ ንባዕለይ ከማን፣ ምክንያቱ ከምኡ ስለ ዝለመድና ከምኡ ስለ ንሰምዕ ኩሉ ግዜ ገለ ነገር ዶ ኾን ክገብር ሓሲቡ ኮይኑ፣ ያ ኣላህ እንታ ረቢ መዓረ ረእዩ ስጋብ ክንደይ ንሕና ሓንጎልና ንሕፀብ ከም ምዃንና ንባዕልና ንሕና ከይተረፈ ከምኡ ኣሚኖምና። ኣብ ኣፍላም ድዩ ኣብ ገለ ድዩ ኣብ ፅሑፍ ድዩ፣ ኩሉ ግዜ ሓድሽ ዝመፅእ ጋና ብመዓስ ሕጂ ኣብ ሓደ እንታይ ሽሙ ኣብ ዓዲ እንግሊዝ ሲ ሓደ ወፂኡ መስቀል ናይ ቤተክርስትያን የውርዶ ይሰብሮ ነይሩ። ጋና መን ምዃኑ ከይፈለጡ ሓደ ኣስላማይ ከምኡ ይገብር ኣሎ ኢሎም እዮም ፅሒፎም ከየረጋገፁ። ጥዕና ኣለዎ ድዩ ጥዕና የብሉን ድዩ ኣስላማይ ድዩ ኣየስላማይ ድዩ ጋና ጋና ጥራይ ገለ ነገር እንደሞ ትውፃእ። ኣብ ዓዲ ኤሮጳ ጥራይ ኣይኮነን፣ ወላ ኣብ ዓዲ እስላም፣ ወላ ኣብ ዓዲ እስላም ከማን ኣብ ኩሉ ቦታ። ስለዚ እዚ ስለ ዝኾነ፣ ሸር በሉለይ ያ ጀማዓ፣ ሸር በልዎ ለው ሰማሕቱ፣ ሸር በልዎ ተኽኢልኩም። ولذلك እንታይ ኢሉ ማለት እዩ ረሱል ዐለይሂ ሰለም፣ يوشك أن تداعى عليكم الأمم كما تداعى الأكلة إلى قصعتها ማለት እዚ ሓዲስ እዚ እንታይ ይነግረና? ተነብኡ ምዃኑ ረሱል ዐለይሂ ሰለም ንመጻኢ እንታይ ከም ዝኸውን ስለ ዝፈልጥ ኢሉና። ኩሎም ኡመም፣ ኩሎም ሃገራት፣ ኩሎም ህዝብታት ኣህዛባት ሲ ከምዚ ሓንቲ እንስሳ ነታ ሃዲኖም፣ ሃዲኖም፣ ሃዲኖም ጎዮም ዝበልዕዋ ብሓደ ተኣኪቦም ከምኡ ገይሮም ንዓኻትኩም እውን ከምኡ ክገብሩኹም እዮም ኢሉ ረሱል ሰለላሁ ዐለይሂ ወሰለም። ኻላስ ኩሉ ሓድነት ይገብር ንዓና ከጥፍእ፣ ኣስላም ከጥፍእ። ዓላምኦም ኣስላም ምጥፋእ ጥራይ እዩ። እስልምና ምጥፋእ፣ ኣስላም ምጥፋእ፣ ኣስላም ኣብ ድኽነት ኩሉ ግዜ ክኾኑ፣ ኣብ ድንቁርና ክኾኑ፣ መሳኪን፣ በቃ እዚ እቲ ዓላማ ናቶም ማለት እዩ። ኣጊዶም ዝዛረብዎ እዮም። ሰብ፣ እሳቶም ዘይበልዎ ኣይኮና ንብል ዘለና። ባዕላቶም ወላ ኣብ ጽሑፎም፣ ወላ ኣብ ኩሉ ዘውፅዎ፣ ወላ ብምሽጥር ዘውፅዎ ድዮም፣ ወላ ብዕሊ ዘውፅዎ ድዮም፣ ሕጂ ዓጅቦም ኣይኮኑን። ንሕና ንዓጅቦም ኣይኮናን። ምክንያቱ ዘይፈርሐካ እንድሕር ኮይኑ እኮ ድላዩ ተዛሪቡ እዩ ዝሓድር። ሕጂ እንታይ እዩ ዝሸጊርዎም ዘሎ? እቲ እስላማይ ኣብዚ ኩሉ ደዒፍ እንዳሃለወሲ እንደገና ከዓ እስልምና ኣብ ገዝኦም ይኣትው ኣሎ። ኣብ ኤውሮጳ ክኣቱ ከሎ እስልምና እኮ እሳቶም ዓዲ እስልምና ከይዶም ከጥፍእዎ ኢሎም እዮም ከይዶም። ብሓሻኽሮም፣ ብወታደራቶም፣ ብክንደይ ነገር የምኩሩና ወየምኩሩ ላህ ወላሁ ኸይሩል ማኪሪን። ከጥፍእዎ ኢሎም ኣትዮም ናብ ገዝኦም ዝኣትዎም ኣይመሰሎምን። ግን ረብል ዓለሚን ናይ ባዕሉ ፕላን ኣለዎ። እሳቶም ክንደይ 100,000 ፕላን ተውፅኡ፣ ረቢ ከዓ ናይ ባዕሉ ፕላን ኣለዎ። ወላ እቲ ሕጊ ዝገብርዎ ከማን ረቢ ኢድ ኣለዎ ክነግረኩም። ስለዚ ባዕላቶም ዘውፅእዎ ሕጊ፣ ባዕላቶም ይሃርሙኻ፣ ባዕላቶም የባርሩኻ፣ ባዕላቶም እንደገና የቐብሉኻ፣ ባዕላቶም እዞም ኩሎም ሕጂ ተስተባህሉሎም እንድሕር ኣለኹም ኮንኩም ኣብ ኤውሮጳ ብምሉኡ ፋሚሊ ቆልዑታት ዝወስድዎም ዘለዉ ወላ ናይ ኣስላም ወላ ዘይ ኣስላም ሓቂ ሓይሽ፣ ግን ብዙሓት ብዙሓት ኣስላም ፋሚሊታት ከዓኒ ብሕልፊ ደቂ ሶርያ ኩሎም ቆልዑት ሕዲጎሞም እዮም ክነግረኩም። እንታይ ስለ ዝኾኑ እዮም? እንታይ ዓላማ ስለ ዘለዎም እዩ? ሃሪምኩሞም ዶ ጸሪፍኩሞም ዶ? ወላ ሓንቲ ከይገበርዎም ገሊኦም። ሓደሽቲ ድማ ሕጂ ሕጊ ኣትዮምሲ ዘይፈልጡ ሰባት እዮም። ዘለዎም ዓላማ ኣለዎም ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉ? ኩሎም ተኣኪቦም ንዓኻትኩም ከምዚ ክገብሩኹም እዮም። ሕጂ እንታይ ኢሎም? እቶም ሰሓባ ሓቲቶም ማለት፣ እንታይ ኢሎም ማለት እዮም? ኣወ ሚን ቂለትን ናሕኑ ያ ረሱሉላህ? ሽዑሲ ውሕዳት ስለ ዝኾንና ዲና? እንታይ ሽግርና? ውሕዳት ስለ ዝኾንና? ኖ፣ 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 ኣይኮንኩምን። ብጣዕሚ ብዙሓት ኢኹም። ወላኪነኩም ጉሳእ ከጉሳእ ሰይል። ከምዚ ዓፍራ ኢኹም። ዓፍራ ኣብ ባሕሪ ዘሎ ምሽ ዓፍራ ኣሎ? ልክዕ ከም ዓፍራ ኢኹም። ከምቲ ብዙሓትኩም ሲ ዓፍራ ኢኹም። ወላ ሓንቲ ዋጋ የብልኩምን። ኣብ መሬት ሲ ምንም ክተስምዑ ይትኽእሉ። ሰብ ከኽብረኩም ኣይክእል። ንምንታይ? ወላ እቶም መራሕቲ እስላም፣ ወላ እቶም ተመራሕቲ፣ ወላ ገለ ኩሉ ኮራኩር ናይቶም ሰበ ስልጣን ስለ ዝኾኑ ማለት እዮም። እዚ ኩሉ ቴክኖሎጂ ምዕባለን ዝግበር ከዓኒ ነስላማይን ንዘየስላማይን ካብቲ ዓላምኡ ምውፃእ ከዓኒ ንሳቶም ዝደለይዎ ጥራይ ተኸቲልና ክንከይድ ረኣይዎ። ብዛዕባ ሆሞ ሕጂ ሲ፣ ብሕጊ ከማነይ ሕማቅ ክትዛረብ ኣይትኽእልን ኢኻ፣ ምክንያቱ ሕጊ ኣኽቢሩሎም እዩ። ፅቡቅ ሕጊ ኣኽቢሩሎም ድዩ? ይኹኑ። ግን ኣነ ከዓ በቲ ሕጊ ኣብ ኣውሮጳ ይኹን ኣብ ኩሉ ዘኽበሮ ሃይማኖት ከዓኒ ንሕና ኣይፈቅደልናን እዩ ሃይማኖትና ሆሞ ክንከውን ክንብል ከለና የኽብሩልና። ግን ኣስላማይ ኮይኑ ሆሞ ዘይኸውን ኣሎ ማለት እዩ? መሊኦም ኣለዉ። መሊኦም። ክንደይ ኣስላም ኣለዉ ካብ ቀደም ዝነበረ ወላ ሕጂ ኣለዉ። ፂቅና ክገብር ዝደለየ ደኣ መን ይኽልክሎ? ግን ሃይማኖት ግን ይፍቀደካ እዩ ኣይብሎን እዩ። ግን ናይ ባዕሉ ጉዳይ እዩ። ወሲኑ ከምኡ ክኸውን እንድሕር ደልዩ ግን፣ የለን ማለት ኣይኮነን። ግን እንደገና ንዓና ሕግኹም ቀይርኩም ክተኽብርዎ ኣለኩም ኢልካ ምግዳድ ንሰብ ግን ኣየናይ ዳ እሞ እቲ ዲሞክራሲ? ኣበይ ዳ ኣሎ እቲ ኩሉ ሰብ ነፃ ኣለዎ? በብሃይማኖቱ፣ እንታይ ሽሙ ዝብልዎ ዳ ኣበይ ዳ ኣሎ? ባዕላቶም ነፃነት የብሉን እስልምና ክብሉ ይፅንሑ። ንሳቶም ከዓ እንደገና ነፃነት ሂብና ኢና ይብሉ። ኣብ ዝደለዩ ይስሕብዎ። ንገሊኡ ሰብ ነፃ ይብዎ፣ ንገሊኡ ሰብ ከዓኒ፣ የኽፍእሉ። ንምንታይ? ስለዚ ንሕና እንኳን እዚ ካልእ ክመፀና ከም ምዃኑ ክንፅበ ኣለና ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም እንታይ ኢሉ? ንምንታይ ኢና ከምኡ ኮይንና ኢሉ ከዓ ንምንታይ ኢኹም ከምኡ ኮንኩም? في قلوبكم ካልኣይ እንደገና ድማ እንታይ ኢሉ? ولينزعن من صدور عدوكم البهابة منكم وليقذفن الله في قلوبكم الوهن። ነቲ ጸላኢኹም እቲ ልቡ ደረቱ ነፊሑ። ትሪእዎም ኣለኹም እዞም ብዛዕባ እስልምና ዝጻረፉ። ካልእ ይትረፍ እዞም ናህና ዝጻረፉ፣ ብቋንቋና ዝጻረፉ መራእይዎም ከመይ ደረቶም ነፊሖም ይዛረቡ። በቃ ረሱል ሰለላሁ ዐለይሂ ወሰለም ሙሐመድ ገለመለ ገለመለ ብጣዕሚ ኩርዓት እንዳተሰምዖም እዮም ዝጻረፉ ዝውዕሉ። ንምንታይ? ኣለዎም ያ፣ ኣያ ኣለዎም፣ ደጋፊ ኣለዎም፣ ጎኒ ኣለዎም። ብኡ ተኣማሚኖም እዮም ከምኡ ዝገብሩ ዘለዉ። ስለዚ ኢሉ፣ ያኒ ንዓኻትኩም ሲ ትጸላኢኹም ሲ ኣይፈርሐኩምን እዩ፣ ክነዕቀኩም እዩ፣ ክጸርፈኩም እዩ፣ ከዋርደኩም እዩ ኢሉና እዩ ተባሂልና ኢና። እዚ ንሪኦ። ንምንታይ ኢኻ ኢሉ? وليقذفن في قلوبكم الوهن። ኣብቲ ናትኩም ልብታት ከ እንታይ ኣሎ ኢሉ? الوهن፣ ድዕፈት ይስማዓኩም። እሱ ከዓ ካብ ምንታይ እዩ? ካብ ምንታይ እዩ? حب الدنيا وكراهية الموت። በቃ ኣዱንያ ስለ ዝፈተኹም። ንሕና ከሙእሚኒን ኣዱንያ ነበርቲ ከም ዘይኮንና ስለተነገርና ንዱንያ ኣይኮንናን ክንነብር ዘለና፣ ንኣኼራ ኢና ክንነብር ዘለና። ንኣኼራ ኢና ክንዘጋጆ ዘለና። ኣብቲ ንኣኼራ ንዘጋጀወሉ ግዜ፣ ኣብ ንኣኼራ ንሰርሐሉ ግዜ መዓልቲ ሽዑ እዩ ረብል ዓለሚን ዘዕውተና። ንዱንያ ጥራይ ንሓስብ እንድሕር ኮይና ግን ኣላህ ስብሓን ወተዓላ እንታይ ኢሉ? ያዕኒ ወየስተብድል ቀውመን ቀይረኩም፣ እስኻትኩም ተዘይደሊኹም ካልእ ህዝቢ ከምጽእ እዩ። ከማን ክቕይረና ክእል እዩ ረብል ዓለሚን። ንዓና ኣጥፊኡሲ ካልኦት ከምጽእ ክእል እዩ። ዝገርመኩም ምንም ዝኽልክሎ የለን ረብል ዓለሚን። ኣይደለኹም እስኻትኩም የስተብድል ቀውመን ቀይረኩም፣ ካልኦት ክመጹ ክእሉ እዮም። እሳቶም ከኣ እንታይ ዝደልዩ እዮም? እሳቶም ከኣ ረቢ ዝሰምዑ፣ ንረሱል ሰለላሁ ዐለይሂ ወሰለም ዘኽብሩ፣ ክንክተል ኢና ዝብሉ፣ እዚኣቶም ከምዚኦም ዓይነት ሰባት ንሕና ንዓና ጠፊእና፣ ሃ ኣንቱም ሃኡላኢ ትድዓውና ልቱንፊቁ ፊ ሰቢልላሂ ፈሚንኩም መን የብኸል ወመን የብኸል ፈኢነማ የብኸሉ ዐን ነፍሲሂ ወላሁ ልገኒይ ወኣንቱም ልፉቀራእ ወኢን ተተወለው የስተብድል ቀውመን ገይረኩም ሱመ ላ የኩኑ ኣምሳለኩም። ኣብ ነፈቃ፣ ኣብ ምውፃእ ንኣብነት ንስኻ ንረቢ ኢልካ ኣይተውፅእን? ሃ ኣንቱም ትድዓውና ልቱንፊቁ ፊ ሰቢልላህ፣ ንረቢ ኢልኩምሲ ኣውፅኡ ብገንዘብኩም፣ ብግዜኹም፣ ብዲንኩም። እስኪ ሓንቲ ኣያ ኣብፅሑ። ሓንቲ ረሱል ሰለላሁ ዐለይሂ ወሰለም ዳዕዋ ዝገበራስ ንሰብ ካብ ኣብ ሓምየት፣ ካብ ኣብ ሰብ ምፅራፍ፣ ካብ ኣብ ሰብ ምንኣስ፣ ካብ ኣብ ዘም ሃለውለው ዝብሉ ሰባት ዓሲልኩም ኮፍ ኢልና ምውዓል፣ ንዕኦም ገንዘብ መእተውቲ ኮይና ዘለና። ንሕና ኣስላም ባዕልና እኮ ኢና፣ ባዕልና እኮ ኢና ሕስረት ኣምፂና። ባዕልና፣ ባዕልና፣ ባዕልና። ማንም ኣየምፅኣልናን። ሕስረትና ባዕልና ኢና ኣምፂና። ንሕና ከቢርና ኣብቲ መኣዲ ዕልሚ ተንርከብ፣ ኣብቲ መኣዲ ቁርኣን ተንርከብ፣ ኣብቲ መኣዲ ናይ ረሱል ሰለላሁ ዐለይሂ ወሰለም ዝበለና ተንርከብ ከምዚ ኣይምኾንናን ነርና። ኣብ ምንታይ ከም ንውዕል ግን ኩላትና ንፋለጥ ኢና። ስለዚ ረብል ዓለሚን እንታይ ኢሉ? ሃ ኣንቱም ትድዓውነ ልቱንፊቁ ፊ ሰቢልላህ ፈሚንኩም መን የብኸል። ኣብ ናይ ኸይር ክኸውን ከሎ ንዓውፀ ተልካዮ እኮ ኣየውፅእን እዩ ዝገርመኩም፣ ኣየውፅእን። ኣብ ናይ ሕማቅ ካልእ ግን ንድሕሪት ኣይብልን። ወመን የብኸል ፈኢነማ የብኸሉ ዓላ ነፍሲሂ ኢሉ ረብል ዓለሚን። ነብስኻ ኢኻ እምበረይ ንረቢ ወላ ሓንቲ ኣይተጉድለሉን ኢኻ። ወላሁ ልገኒይ ወኣንቱም ልፉቀራእ። ረቢ ሃፍታም እዩ፣ ንሕና ኢና ድኻታት፣ ንሕና ኢና ንረቢ እንደልዮ፣ ንሱ ኣይደልየናን እዩ። ወኢን ተተወለው ኣይንደልን እንተልኩም ከዓኒ፣ የስተብድል ቀውመን ገይረኩም ሱመ ላ የኩኑ ኣምሳለኩም፣ ከማኻትኩም ኣይኮኑን ኢሉና ረብል ዓለሚን። ካልኦት ሰባት እንድሕር ቀይሩ እሳቶም ዝበለጹን ዝሓሹን ከምጽእ ይኽእል እዩ። ንዓና ንሕና ንጠፍእ፣ ኣብዚ ዝጠፍእ ዘሎ ንጠፍእ ማለት እዩ። ነስኣል ላህ ሰላማ፣ ነስኣል ላህ ልዓፍወ ልዓፍያ። ረብል ዓለሚን ኣብቲ ሓቂ መንገዲ የጽንሐና። ስለዚ እዚ እዩ ዝመስል። ለኣኑ ከምዚ ኢልና እንድሕር ኣቢና ከዓኒ፣ ስጋብ ክንደየናይ ረሱል ሰለላሁ ዐለይሂ ወሰለም በዚ ከምዚ መልክዕ ንሕና ዱዓፋእ ከም ምዃንና፣ ከም ንበጽሕ፣ ኣብ ዱዕፍ ከም ንበጽሕ ነጊሩና ማለት እዩ። ስለዚ ክንጥንቀቕ ከም ዘለና፣ ክንምለስ ከም ዘለና ናብቲ ኪታብ ላህ ወሱነት ረሱሊሂ ሰለላሁ ዐለይሂ ወሰለም፣ እሱ ተዘይኮይኑ ወኢላ ምስቶም ጥፉኣት ክንጠፍእ ኢና፣ ምስቶም ጠፊኦም ዝበሃሉ። ደሓር ከኣ ረሱል ሰለላሁ ዐለይሂ ወሰለም ንምንታይ እዩ ረብል ዓለሚን፣ እቲ ሰብ ብጣዕሚ ዝሓዝን ረሱል ሰለላሁ ዐለይሂ ወሰለም ክጽረፍ ኩላትና ከምዚ ንፈልጦ ማለት እዩ። ንምንታይ እዩ ሰብ ዝሓዝን? ለኣኑ ረሱል ሰለላሁ ዐለይሂ ወሰለም ሓደ ካብቲ ዓቂዳና ማለት እዩ። ንረብል ዓለሚን ላ ኢላሃ ኢለላህ ኢልና ሱቕ ኣይንብልን ኢና ብእስልምና። የለን፣ ሓደ ሰብ ከስልም ከሎ ከማነይ ላ ኢላሃ ኢለላህ ኢሉ ሱቕ ኢሉ ኣይብልን እዩ። ላ ኢላሃ ኢለላህ ኢሉ ሙሐመደን ረሱሉላህ፣ መጠረሽታ ነቢ ምዃኑ፣ ደምዳሚ ምዃኑ ኣብ ኣዛንና ይዝከር። ረሱል ሰለላሁ ዐለይሂ ወሰለም ኩሉ ግዜ ክነልዕሎ ከለና ሰለላሁ ዐለይሂ ወሰለም ንብል። ታሪኽ ናይ ረሱል ሰለላሁ ዐለይሂ ወሰለም ኣመጻጽኡን ከመይ ገይሩ ዳዕዋ ከም ዝገበረ ምስ ቁርኣን ተታሒዙ ዝኸይድ እዩ። ሱና ናይ ረሱል ሰለላሁ ዐለይሂ ወሰለም ጎኒ ብጎኒ እዩ። ኣብዚ ዘመን መጺኦሙና ሰባት ሙስሊሚን ኢና እንዳበሉ ኣየድልየናን እዩ ሱና፣ ቁርኣን ጥራይ ይኣኽለና ይብሉና። ዓፍወን፣ ቁርኣን ጥራይ ይኣኽለና ይብሉና። ከምኡ ዝበሃል ነገር የለን። ቁርኣን ብዘይ ሱና ክትርድኦ ኣይትኽእልን ኢኻ፣ ሱና ብዘይ ቁርኣን ክትርድኦ ኣይትኽእልን ኢኻ። ከምኡ ዝብሉ ሰባት መጺኦም። እዞም ቁርኣንይን ዝበሃሉ እዚኣቶም ሓደ ካብቶም ቀየርቲ ማለት እዮም። ሓደ ካብቶም ኣስላሚና ኢሎም፣ ግን እስልምና ንድሕሪት ዘትርፉ ሰባት እዮም። ስለዚ ኩሉ ግዜ ይርድኣኒ እዩ፣ ንሓዝን ኢና፣ ንጉሂ ኢና፣ ከምስታት ክንሰምዕ እንከለና። ግን ንሕና ረቢ ኣለና። ኢን ተንሱሩላህ የንሱርኩም ስለ ዝበለ ረብል ዓለሚን ከዓ ከም ዝነስረና ነጊሩና እዩ። ንሕና ከዓ ኩሉ ግዜ ክንዘኻኸር ዝግባኣና ምንታይ እዩ? እዚ ዓይነት እዚ ኣዘኻኽራ፣ ፈኢነ ዚክራ ተንፈዑ ልሙእሚኒን፣ ነቶም ሙእሚኒን ምዝኽኻር የድልየና ማለት እዩ። وكذلك رب العالمين እንታይ ኢሉና? يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون። ኣስላማይ ኮንካ ምማት ጥራይ እዩ ዘድሊ። So what? እንድሕር እዛ ዓለም በይኖም ክሕዝዋ ደልዮም ይሓዝዋ፣ ይጠቕልልዋ። ንሕና ዘግድሰና ከም ሙስሊም اللهم أحيني على الإسلام وأمتني على الإسلام واحشرني على الإسلام ኢልና ክንነብር ከም ዘለና፣ ንእስልምና ክንነብር ኣለና። ከምቲ ረቢ ልዓለሚን ዝበለና፣ ከምቲ ዓንተቦ ዝበልክዎ ኣብቲ ናይ መጀመርታ ፓርት ማለት እዩ፣ ኣስላማይ ምዃኑ ምልክት ዝህቦ ሰላት እዩ። ኣነ ክንደይ ኣዴታት ይድውለላለይ፣ ኣሰብኡተን ዘይሰግዱ ኣስላም፣ ብጣዕሚ ዘሕዝን። እቶም ቆልዑት ናይ መን ኣብነት ሒዞም ደኣ ክኸዱ? እንድሕር ኣቦኦም ዘይሰግድ እንድሕር ኮይኑ፣ ኣዲኦም ጥራይ ትሰግድ። ከምዚ ሓደ ቆልዓ እንታይ ይመስሎ ነይሩ? ሰላትሲ ንደቂ ኣንስትዮ ጥራይ ተኣዘዘ ይመስሎ ነይሩ። ምኽንያቱ ኣቦኡ ክሰግድ ርእይዎ ኣይፈልጥን። ሕጂ ደሓር ምስ ረኣየ ካልኦት ሰብኡት ክሰግዱስ እንታይ ደኣ ኣነ ንሰብኡት ዝስገድ ኣይመስለንን ነይሩ ኢሉ ቆልዓ ተዛሪቡ። ሰላት፣ ያኒ፣ እቲ ኣገዳሲ ዝኾነ ሩክን من أركان الإسلام، إن الفرق الذي بيننا وبينهم الصلاة، فمن تركها فهو منهم። ካብ ካፍር ምዃን ዘውፅኣካ ሶላት እዩ። لا إله إلا الله محمد رسول الله ኢልካ ሰላት ዘይሰግድ እንድሕር ኮይኑ ብጣዕሚ ኣብ ሓደጋ ኩነታት ከም ዘሎ ክፈልጥ ኣለዎ። ሶላት ክትሰግድ ከለኻ ከዓ ናይ ዲንካ ትፈልጥ፣ ሕማቕ ስራሕ ከይትገብር ይምህረካ፣ ምስ ረቢ ኩሉ ግዜ ኮኔክሽን ይህልወካ። ኣማ ሰላት ገዲፍካ ግን፣ ኩሉ ካልእ ዝገብሮ እንድሕር ትገብር ኮንካ ግን ኣስላማይ ንኽትብል ከዓ ብጣዕሚ ከቢድ እዩ። ኣስላማይ መልሓስ ጥራይ ኣይኮነን። ስለዚ እንታይ ኢሉና ረቢ ልዓለሚን? يا أيها الذين آمنوا اتقوا الله፣ ረቢ ፍርሑ፣ حق تقاته። ምሽ ስቕ ኢሉ ፍርሓት ናይ ረቢ ስቕ ኢልካ መልሓስ ዘይኮነ፣ ናይ ብሓቂ ፍርሕዎ ንረቢ። ድሕር ናይ ብሓቂ ንረቢ ንፈርሕ ኮይንና ከዓ ኣብቲ ተግባራትና ረቢ ዝፈትዎ ክኸውን ማለት እዩ። ولا تموتن إلا وأنتم مسلمون፣ ናይ ብሓቂ ሙስሊሚን ኮንኩም ሙቱ። ብዘየግድስ ብምንታይ ትሞቱ ሽዑ? ቀቲሉካ ሰብ ድዩ? ኣሲሩካ ድዩ? ሞይትካ ብመዓልትኻ ዲኻ? ኣብ ዓራትካ ዲኻ? ንሕና እስልምና ሞት ሓቂ ስለ ዝኾነ ሓደ ካብቲ ፈርዲ ንኣምነሉ ኢና። ኩሉ ሰብ ክመውት እዩ፣ ግን ንሕና ሞት ክመጽእ ከሎ ከዓኒ ኢና ሊላሂ ወኢና ኢለይሂ ራጅዑን ኢና ንብል። እዚ ኩሉ ሰብ ዝሃልቕን ዝመውት ዘሎ ረቢ ይርሓመሎም ኢልና ኢና ዱዓ ንገብረሎም። ዓቕምና ካልእ ወላ ሓንቲ የብልና። ስለዚ፣ ተቃውሞ ድማ በቲ ዝፈቀደናን በቲ ዝግብኣናን በቲ ሓዳሪ ዝኾነ ተቃውሞታት ከዓ ንገብር ማለት እዩ። ንክፉእ ዝግበረካ ክፉእ ግበር ኣይብልን እዩ እስልምና ከማኒ። ላኪን ንመሰልካ ንሓቅኻ ግን ኣይትዛረብ ኣይተልዕል ኣይብለካን እዩ። يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا። ረቢ ልዓለሚን ንኩሉ እዩ፣ ኣንቱም ሰባት ኩሉ ህዝቢ ኢሉ፣ ረቢ ፍርሑ ኢሉ፣ ንኩሉ ሰብ ፍርሑ ኢሉ። يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما። ስለዚ ከምዚ ዝብለና ዘሎ እስልምና እንታይ ይብለና ኣሎ? ኣንቱም ሰባት፣ ኣንቱም ሙእሚኒን፣ يا أيها الذين آمنوا፣ እስኻትኩም ንባዕሉስ ሓቂ ተዛረቡ፣ ሓቂ በሉ፣ ጥዑም ዘረባ ተዛረቡ። وقولوا قولا سديدا يصلح لكم أعمالكم። እንድሕር እሱ ጌርኩም እኮ ረቢ ልዓለሚን እቲ ናትኩም ኩነታት እውን ከዕርየልኩም እዩ ይብለና ኣሎ። ويغفر لكم ذنوبكم፣ ካብኡ ዝዓቢ ከዓ የለን፣ ረቢ ከዓ ዘንብኩም ሓጢኣትኩም ከዓ ይምሕረኩም ይብለና ኣሎ። ومن يطع الله ورسوله፣ ንረብን ንረሱልን صلى الله عليه وسلم ትሕቲኦም ኮይኑ ብናሃቶም ዝበልዎ ዝኸይድ እንድሕር ሰብ ኮይኑ፣ ورسوله فقد فاز فوزا عظيما። ስለዚ ዓቢ ዕዉት እዩ። ኣየ ኣስላማይ ብዘየግድስ ስልጣን ይሃልዎ ኣይሃልዎ ኣብዚ ዱንያ ኮይኑ እዚኣ ነገር እዚኣ እንድሕር ገይሩ ዕዉት እዩ። ኻላስ ዕዉት እዩ። ሕጂ ከዓ ርኢኹም እሱ እዩ እቲ ሽግር ዝገብር ዘሎ እንታይ እዩ? ንምንታይ እሳቶም ዲኖም ይሕዙ ኣለዉ? ንምንታይ እዛ ዲኖም ሲ ዘይገድፍዋ? እዚ ሓሰድ ይበሃል፣ እዚ ቅንኢ ይበሃል። ካልእ ወላ ሓንቲ የብሉን። በርዱ ብዛዕባ እዚ ከማን ተነጊርና ኢና። ቅድሚኡ ግን ንሕና ረሱል ዐለይሂ ሰለም ኣገዳሲ ምዃኑ ንዓና እንታይ ኢሉና መስለኩም? وما كان لمؤمن ولا مؤمنة إلا إذا قضى الله ورسوله أمرا أن يكون لهم الخيرة من أمرهم ومن يعص الله ورسوله فقد ضل ضلالا مبينا። ስለዚ ረሱል ዐለይሂ ሰለም ኣገዳሲ ከም ምዃኑ ንዓና፣ ኣብ ኩሉ ኣያታት ብዙሕ ኣያታት ኣሎ ዝገልጽ ማለት እዩ። ስለዚ፣ ንሕና ብጣዕሚ እቲ ዝገርመና ማለት እዩ፣ ንምንታይ እዮም ስጋብ ከምዚ ዓይነት ጽልኢ ምሳና ዘብጽሖም ዘሎ ንምንታይ እዮም ዝብል ማለት እዩ። እሱ ከዓኒ ንሕና ኩሉ ግዜ፣ ነቲ በዓል ሕማቕ ገባሪ ሕማቕ ረብል ዓለሚን ከም ዘጽንሐሉ ዘሎ ክፈልጥ ጥራይ ኣለዎ። ንሕና ግን ብተኻእለ መጠን እታ ረቢ ዝበለና ጌርና ክንከይድ ኢና። እንታይ ኢሉና መስለኩም? يود الذين كفروا። ስብሓንላህ፣ ቁርኣን እኮ ሓንሳእ ሓንሳእ ግርም እዩ ዝብለኩም። እቲ ናህና ውሽጥን እቲ ናይ ካልእን ውሽጥን ረቢ ስለ ዝፈልጦ ሲ፣ يود الذين كفروا لو يردوكم ይብለና። እንታይ እቶም ዘይኣመንቲ ሲ እንታይ ይብለና ቁርኣን? እቶም ዘይኣመንቲ ሲ ብጣዕሚ እዩ ዝገርመኩም። ود كثير من أهل الكتاب لو يردوكم من بعد إيمانكم كفارا። ኣህለል ኪታብ ሲ ንዓኻትኩም ሲ ናብቲ ኩፍሪ ክትኣትዉ ይደልዩኹም። ንምንታይ እዮም? ንምንታይ እዮም ኢሉ ረብል ዓለሚን ነጊሩና? ود كثير من أهل الكتاب። ሕጂ ርኢኹም ኣህለል ኪታብ ከማ ርኢኹም ቁርኣን ኩሎም ኣይበለን። ኩሎም ኣህለል ኪታብ ኣይበለናን። ود كثير من أهل الكتاب፣ ብዙሓት ካብቶም ኣህለል ኪታብ። ርኢኹም ዶ? ርኢኹም ቁርኣን ዓዳላ ከመይ ከም ዘለዎ? ንኩሉ ሰብ ኣይፈርድን እዩ። ለኣኖ ኣለዉ ፍዕለን ክንደይ ካልኦት ከኣ ከምኡ ዘይኮኑ። ود كثير من أهل الكتاب لو يردوكم بعد إيمانكم كفارا። ድሕሪ ምእማንኩም ኣመንተኛታት ኮንኩም ሲ ንዓኻትኩም ካፊሪን ወይ ኩፋር ክትኮኑ ሲ ይጽዕሩ ይደልዩ። ንምንታይ እዮም? ንምንታይ እዮም? حسدا من عند أنفسهم ኢሉ ቁርኣን። ሓሳዳ በቃ ንምንታይ? من بعد ما تبين لهم الحق فاعفوا واصفحوا حتى يأتي الله بأمره إن الله على كل شيء قدير። ርኢኹም ቁርኣን ነጊሩና እዩ። ከምዚ ሕጂ ማክሮን ዝገብሮ ዘሎ ርኢኹም ዶ? ሓቀድ ጽልኢ ዘለዎ በቃ ንእስላማይ ኣበይ ከብጽሖ ምስ ኩሉ ሰብ ከባእሶ ዝጽዕር ዘሎ እዚ መራሒ እዚ እንታይ ኢሉ ብዛዕባኡ ከምኡ ዓይነት ሰብ ማለት እዩ እንታይ ኢሉ? كفارا حسدا من عند أنفسهم። እሱ ስለ ዘይተዓወተ ኣብቲ ናቱ ስራሕ ብካልእ ብእስላም ገይሩ እንድዩ ክዕወት ደልዩ። حسدا من عند أنفسهم من بعد ما تبين لهم أنه الحق፣ ሓቂ እንዳኾነ እንዳፈለጡ። ምክንያቱ 2 ሚልያር እስላማይ ኣብዚ ሕጂ እዋን ዘሎ ቅድሚ ሕጂ ዝኩሉ ኣማኒ ዝነበረ ሲ ስቕ ኢሉ ደንቆሮ ኮይኑስ እስልምና ኣይክተልን እዩ ክነግረኩም ሓቂ ሃይማኖት ተዘይኮይኑ ሙስተሒል። ያማ ክንደይ ካልኦት ሃይማኖት ነይሮም ኣይዝከሩን እዮም ከማን። ንምንታይ ሙሓመድ ሰለላሁ ዐለይሂ ወሰለም ይዝከር? ንምንታይ ኣቡ ጃህል ዘይዝከር? ንምንታይ እቶም ሕማቕ ዝገብሩ ዝነበሩ ኣብ ቁረይሽ ንምንታይ ሰም ዘይዝከሩ? ንምንታይ ሰብ ንዕኦም ዘየልዕሎም? ሓታ እቶም ጸላእትና ሲ ንምንታይ ነቶም ጸላእቲ ናይ ረሱል ዘየልዕልዎም? ኣቡ ጃህል ኣሎ፣ ኣቡ ለሃብ ነይሩ ሓውብኡ፣ መዓት መዓት ሰባት ነይሮም። ሰሚዕኹሞም ትፈልጡ ንዕኦም ከልዕሉ? ኣይፈልጥዎምን ከማን ኣስማቶም። ረሱል ሰለላሁ ዐለይሂ ወሰለም ግን ኩሉ ግዜ እዮም ዘልዕልዎ። ንምንታይ? ሓቀኛ ስለ ዝኾነ። ሓቀኛ ስለ ዝኾነ ረሱል ሰለላሁ ዐለይሂ ወሰለም። ግን ንሕና እንታይ ተኣዚዝና? ሓሳዳት ኮይኖም ከምዚ ክገብሩኹም እዮም። እንታይ ኢሉ ግን ቁርኣን ንዓና እንታይ ኢሉና? فاعفوا واصفحوا፣ ዓፉ በልዎም ደሓነይ፣ ሳምሕዎም፣ ግደፍዎም። ንምንታይ? حتى يأتي الله بأمره፣ ስጋብ ትእዛዝ ናይ ረቢ ዝመጽእ ግደፍዎም፣ ሸላ በልዎም። إن الله على كل شيء قدير፣ ረቢ ዝከኣሎ ጎይታ፣ ኩን ፈየኩን ተኣኽሎ ቃል ጎይታ ስብሓነሁ ወተዓላ ብዙሕ ነገር ክገብር ስለ ዝኽእል ከምኡ ኢልኩም ግደፍዎም ኢሉና ማለት እዩ። ስለዚ ኣማርኛ አሁንም ረስቸዋለሁ። بارك الله فيكم وجزاكم الله خير ኩልኻትኩም። حسدا من عند أنفسهم، نعم، حسدا من عند أنفسهم። ስለዚ ንዓና ረቢ ይሰብተና፣ ረቢ ሙስሊሚን ኮይና ሙእሚኒን ኮይና ረቢ ንሞት ይግበረና። እንድሕር ኣብ እስልምና ንዓና ብእስልምና ቀቲሎምና ድማ فنعم الموت፣ ሸሃዳ እዩ ንዓና። ብእስልምና ተቐተለ ሰብ እስልምንኡ በቲ ዲኑ ብሃይማኖቱ ተቐተለ ሰብ ሸሂድ እዩ። والشهيد عند الله، يعني، ولا تحسبن الذين قتلوا في سبيل الله أمواتا بل أحياء عند ربهم يرزقون። እቶም ንሊላህ ኢሎም ዝሞቱ ሰባት ሞታት ኣይበሃሉን እዮም፣ ንሳቶም ሹሃዳ እዮም ዝበሃሉ። ስለዚ ንሕና ኩሉ ግዜ ተዘጋጂና ክንጽበ ኣለና። ንመን እዩ ርግኡ ኣይንፈልጥን። ተስፋ ከቑርጸኩም ኢለ ኣይኮንኩን። ግን እቲ ታሪኽ፣ التاريخ يعيد نفسه ኢሎሞ። እቲ ታሪኽ ንባዕሉ ስለ ዝደጋገም ብዙሕ ነገር ክመጽእ ይኽእል እዩ። ኩሉ ግዜ ኣነ ንዝፈልጠኒ ሰብ ዝብሎ ማለት እዩ። እንታይ ሽሙ ዜግነት ምውሳድ ማለት ጋራንቲ ማለት ኣይኮነን። ጋራንቲ ኣይኮነን፣ ፍጹም ጋራንቲ ኣይኮነን። ርኢናዮ ቅድሚ ሕጂ ኣብ በዓል ፈረንሳ፣ ኣብ ናይ በዓል ጀዛኢር ብዙሕ ሽግር ምስ መጸ እንታይ ከም ዝገበርዎም ርኢና። ሕጂ እውን ኣብ በዓል ስዑድያ ርኢኹም። እንኳን ዶ ዜግነት ኣይነበሮምን፣ ግን ተወሊዶም ዝዓበዩ ከማነይ ካብ ሱራሱሮም የውፅእዎም ኣለዉ። ኣብ ኩሉ ዓዲ ከምዚ ዓይነት ነገር ክርከብ ይኽእል እዩ። ሕጂ እውን ንሕና ከማነይ ካብዚ መፂኦም ወየ ኣጊዶም ይዛረቡ ኣለዉ። እዞም ናዚ እኮ ከምኡ እዮም ዝብሉ ዘለዉ። ኣብ ኤሮጳ ዘሎ ወፃእተኛ ንዓዱ ከባርርዎ ወላ ክጉሕፍዎ እዮም ዝደልዩ ዘለዉ። ስለዚ መዓስ ኢና ንሕና ሪጋ ንበፅሕ ኣይንፈልጥን። ባዕሉ ረቢ ይሰልመና፣ ባዕሉ ኣብቲ ኢማኑ ረቢ የፅንሓና። ولا تحسبن الذين قتلوا في سبيل الله أمواتا بل أحياء عند ربهم يرزقون። እዚ እቲ ቀንዲ። ወላ ሓንቲ ሞት ሞት እዩ፣ ኩሉ ሓደ እዩ። ሞት ስለ ዘይተርፈካ፣ ብሸሂድ ኮንካ ክትመውት ወኒዕመ ሸሃዳ ወኒዕማ፣ ያኒ ወላ ሓንቲ ዘፍርሕ ነገር የብሉን። ስለዚ እኔ በዚህ መቆጨት እፈልጋለሁ። እሱ ነው ምንድን ነው እኛ ሁላችን ሙስሊምም ሆኖ ክርስቲያንም ሆኖ የኛ ሁኔታ ሊረዳልን ወገናችን፣ ህዝባችን፣ ነቢያችን ሲሰደብ፣ ዲናችን ሲሰደብ ደስ ስለማይለን፣ ተስፋ አደርጋለሁ ሁሉ ሰው ከኛ ጋር ሆኖ ለመረዳት እንዲሞክር። እንዲሁም እነዚህ ቀንና ማታ የሚሳደቡ ያለው ሰዎች ደግሞ ምን ይጠቅማል? መሳደብ ምን ይጠቅማል? እኛ ለማንም ሃይማኖት አንሳደብም። የሚሳደቡ በመሃላችን ሙስሊሞች አሉ ከሆኑ ደግሞ እነሱም ተሳስተዋል፣ ትክክል አይደለም የሚያደርጉት። እኛ ደግሞ በረሱል ሰለላሁ ዐለይሂ ወሰለም ማክበር፣ አንድ አንዱ የሚጠይቀው ጥያቄ የሚያቀርበው በምን መንገድ ነው እኛ መውደድ ውዴታችን ለረሱል ማሳየት የምንችለው? የእሱ መንገድ ተከትለን በመሄድ ብቻ ነው። ሌላ ምንም የለም። እሕያእ ሱና። ስንት ቢድዓ አለው በኡመት ልእስላም አሁን፣ ስንት ቢድዓ፣ ስንት ረሱል ሰለላሁ ዐለይሂ ወሰለም ያላለው የምናደርገው ቁጥር የለውም። ስንት ሰው እኔ ሙስሊም ነው እያለ ከእስልምና ወጥቶ ብዙ ነገር የሚያደርግ አለ። ስለዚህ ያ ነው፣ ለዛ ነው ዳዕዋ ማድረግ ያለብን፣ ሙስሊሙ ወደ እስልምናው ሊመለስ። ለሁላችን አላህ ሂዳያ ይስጠን። نسأل الله سبحانه وتعالى أن يثبتنا، اللهم آمين። ሁላችን ሰላት ዐለ ነቢ ሰለላሁ ዐለይሂ ወሰለም መብዛት ራሱ ከችግር ብዙ ነገር ስለሚጠቅም እንደሱ እናድርግ። አሁንም እያየሁ ነኝ ስንት ሰው እዚህ ተሰባስበን ያለን፣ 22 ሰው፣ የሚያሳየው ምንድነው? የኛ ድዕፍ ነው። ድዕፋችን የሚያሳየኝ ነው። አፉ በሉኝ፣ 34 ሰው ነው። ስንት ሰው አሁን እኔ ለሌላ ሰው ለመሳደብ ወጥቼ ብሆን እርግጠኛ ነኝ እስከ 2000፣ 3000፣ 4000 ይመጣል። ስድብ ለመስማት ማለት ነው። ዲፋዕ ለረሱል ሰለላሁ ዐለይሂ ወሰለም የራሱን ነቢ ለማክበርና ለሱ ሐቅ ለመናገር ለመስማት ግን አይመጣም፣ አይመጣም። ስለዚህ አላህ በመንገዱ ያቆየን። አላህ ስብሐነ ወተዓላ፣ አዎ፣ 36፣ 37። አዎ፣ በጣም ነው የሚያሳዝነው ወላሂ። ለኔ ሳይሆን ለኔ ምንም ችግር የለም፣ ምክንያቱም ቆይተው ይሰሙታል። ግን እንደዚህ አይነት የተከሰተ ደግሞ እኛ የቱ ቦታ ነው ያለን? ወአለይኩም ሰላም ወራህመቱላሂ ወበረካቱ። የቱ ቦታ ነው ያለን? ምንድነው የምንሰማው ያለን አሁን? እኔ እኮ አውቃለሁ፣ ሌላ ላይቭ ሲሆን እኮ አያቸዋለሁ። የሙስሊም አስማቶች እዚህ የሚገቡ እዛም የሚገቡ እኮ ይታያል። እና በጣም የሚያሳዝን ነው። ስለዚህ እንደዚህ ሁነን እኛ ነስር ሚነላህ እንጠብቃለን? ከአላህ ሊረዳንና ከአላህ ሊደግፈን እንጠብቃለን? አይሆንም። እኛ መቀየር አለብን። إن الله لا يغير ما بقوم حتى يغيروا ما بأنفسهم። የራሳችን፣ ባረከላሁ ፊክ፣ ጀዛከላሁ ኸይር። የራሳችን ችግር ካልፈታን፣ እኛ ራሳችን ካልተቀየርን ምንም የሚቀየር በሁኔታችን የለም። ስለዚህ እኛ ወደ ዲናችን መመለስ አለብን። የዲናችን ሲሆን በቁርአን ዙሪያ ሲነሳ፣ በረሱል ሰለላሁ ዐለይሂ ወሰለም ሲነሳ ያ እዛ ነው መገኘት ነው የሚባል መገኘት ያለብን እንጂ ሌላ መጥፎ ነገር ቦታ አይደለም። እዛ ሙሉ ቀን ከሚሳደቡ ምናምን እዛ ሆነን ኤነርጂያችን እናጠፋለን፣ ሰው እናሳዝናለን፣ ምን እናደርጋለን? ምን ያደርገናል? ምን ዋጋ አለው? ስለዚህ አዝናለሁ። ወላሂ በጣም ነው አዘን የምገልጸው። እኔ አፍራለሁ። ለረሱል ሰለላሁ ዐለይሂ ወሰለም ራሱ አሁን ረሱል ሰለላሁ ዐለይሂ ወሰለም እንደዚህ መጥቶ ቢያየን አናፍርም? ሀፍረት አይሰማንም? ወላሂ ያሳፍራል። እና ዝም ብሎ መጮህ ምንም አይጠቅመንም። በተግባር ማሳየት ነው። الذين آمنوا وعملوا الصالحات ተብለናል። ስለዚህ ከዚህ በላይ እኔ المسلمين في غفلة، نعم في غفلة፣ ያ እኮ ነው የምለው ያለሁት። ሙስሊሚን ገፍላ፣ ሙስሊሚን፣ ያ ነው እኮ ሐዲስ ረሱል ዐለይሂ ሰለም እኮ የነገረን እኛ በሕብ ዱንያ ወከራህየቱል ሞት ስላለን እኮ ነው። በቃ እኛ ለዱንያ ነው የምንኖረው፣ አሁን በዱንያ ነው የምንነጋገረው። በቃ ምንም ሌላ ነገር የለም። ለዲናችን ምን ማድረግ አለብን አንልም። ምን ወፈያ መቅረብ እንችላለን? ራስ በራስ እየተባላን፣ ሰው በሰው፣ ዘር በዘር፣ አገር በአገር እየተባላን እንዴት ብሎ ነው አላህ እርዳታ ሊያወርድልን እንፈልጋለን? እነሱማ አሁን እኮ ጠላይ እኮ ማክት አላቸው እንዴ! ቀላል ማክት እንዳይመስላችሁ። ሁሉም ነገር በእጃቸው ነው። ሜዲያው በእጃቸው ነው። ሐሰት የሆነ ወሬ ራሱ ሐቅ አድርጎ ለመምጣት ይችላሉ። እኔ ቢፈልጉኝ አሁን ሱዓድ እንደዚህ አድርጋ ብለው ቢፈልጉኝ ለሁሉ ሰው ማሳመን ይችላሉ። ምንም ባታረግም አንተም እንደሱ ያኛውም እንደሱ ውሸት በውሸት ራሱ ማሳመን እንደሚችሉ ለምን ሁሉም አክት እጃቸው ላይ ነው። ስለዚህ نسأل الله العفو والعافية። አላህ ይጠብቀን፣ አላህ ይጠብቃችሁ ሁሉ ሰው። አሁን ደግሞ ችግር ያሉ ሰዎች ደግሞ ወንድሞቻችን እህቶቻችን የትም ቦታ አሁንም በፈረንሳይ የሚከሰት ያለ ደግሞ አልኳችሁ ሁለት ሴቶች ከልጆቻቸው እየሄዱ ነው። በቢላ አድርጎ እንትን አድርጓቸው፣ ተወጉ፣ አልሞቱም፣ ተወጉ። እና ይሄን ድንጋጤ ለነሱ ለልጆቻቸው ስንት ሙስሊም አሁን በፍራቻ የሚኖር ነው የትም ቦታ ሄዶ። አሁን እኮ ወጣ ብለህ ለመሄድ ራሱ የሚያስፈራ ጊዜ ነው። ለምን አንድ ጥላቻ ያለው ሰው መጥቶ ቢላ ይዞ ሊገድልህ ይችላል። ይሄ ጠብቆት በትሬንም በባስም በምንም አሁን መንፈሱ እነሱ የሚያነሱት ያሉት የዛ ነው። አይ ሙስሊም ምክንያቱ ሙስሊም ዋና የለውም፣ የሱ የሚከላከል የለውም፣ ኃይል የለውም ስለተባለ ነው። ላኪን እኛ في كل الأحوال ለአላህ سبحانه وتعالى حسبنا الله ونعم الوكيل، حسبنا الله ونعم الوكيل، حسبنا الله ونعم الوكيل ብለን ነው እኛ حسبنا الله سبحانه وتعالى ونعم الوكيل፣ አላህ አለን፣ ምንም አንሆንም። እስከ መጨረሻ እስከምንሞት ብቻ በሸሃዳ አላህ ያርግልን፣ በሸሃዳ በሰዓዳ በኢማኑ አላህ ብቻ መጨረሻችን አላህ ያርግልን። اللهم آمين، اللهم آمين. اللهم صل وسلم وبارك على نبينا محمد وعلى آل محمد كما صليت على إبراهيم وعلى آل إبراهيم، وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. والسلام عليكم ورحمة الله وبركاته. ከፈለጋችሁ ደውሉ ብዬ ነበር፣ አልደወላችሁም። ደውሉ ኢለ ነይረ፣ ኣይደወልኩምን። ብዛዕባ እዚ ጉዳይ ርእይቶ ክትዛረቡ እንድሕር ደሊኹም፣ ኢንሻኣላህ ካልእ ግዜ ኣልዒልና ወይ ከዓ ንቴሌፎን ጥራይ ክንገብር ኢና። ብተረፈ ሼር በልዎ፣ ዱዓ ኣይንረሳሳዕ። والسلام عليكم ورحمة الله وبركاته.